እስራኤል ንመጀመርታ ግዜ ንፖለቲካዊ መራሒ ሓማስ ነበር እስማዒል ሃንያ ኣብ ዝሓለፈ ወርሒ ሓምለ 2024 ኣብ ጠህራን ባዕላ ከም ዝቐተለቶ ገሊጻ። እቲ ቅትለት ብእስራኤል ተፈጺሙ ክኸውን ከም ዝኽእል ብሰፊሑ ክግለጽ እኳ እንተጸንሐ፣ እስራኤል ግን ክሳብ ሕጂ ብዕሊ ነቲ ናይ ሓማስ ላዕለዋይ በዓል ስልጣን ቀቲለዮ እየ ብምባል መግለጺ ከየውጽአት እያ ጸኒሓ። ሕጂ ግን ሚኒስተር ምክልኻል እስራኤል እስራኤል ካትዝ ሃገሩ ንእስማዒል ሃንያ ኣብ ጠህራን ከም ዝቐተለቶ ንመጀመርታ እዋን ኣረጋጊጹ ኣሎ። ንሱ ንመራሕቲ ብኢራን ዝድገፉ ዕጡቓት ሑቲ ኣብ የመን ዕላማ ከም ዝገብር ኣብ ዝተዛረበሉ እዋን እዩ ነዚ ኣረጋጊጹ። ሑቲ ኲናት ቃዛ ካብ ዝውላዕ ንደሓር ኣብ ልዕሊ እስራኤል ሚሳይላትን ድሮናትን ይትኩሱ ምህላዎም ይፍለጥ። ነዚ ኣመልኪቱ ከኣ ሚኒስተር ምክልኻል እስራኤል እስራኤል ካትዝ ኣብቲ መግለጺኡ፣ ልክዕ ከምቲ ኣብ ጠህራን፣ ቃዛ፣ ሊባኖስን ዝገበርናዮ ኣብ ሑዳይዳን ሰንዓን ክንገብሮ ኢና ክብል ነቶም ኣብዚ ዓመት ዝተቐትሉ መራሕቲ ሕዝብላህ ሓማስን ጠቒሱ እዩ ናብ ሑቲ ዝቐንዐ መጠንቀቕታት ዘመሓላለፈ። ወዲ 62 ዓመት ዝነበረ እስማዒል ሃንያ ኣብ ወሽመጥ ቃዛ ተኹሲ ደው ምባል ንምብጻሕ ኣብ ዝካየድ ዝነበረ ዝርርብ ልዑል ተራ ከም ዝነበሮ ይዝከር። እቲ ፖለቲካዊ መራሒ ሓማስ ዝነበረ እስማዒል ሃንያ ብእስራኤል ኣብ ጠህራን ርእሰ ከተማ ኢራን ከም ዝተቐትለ ከኣ ሕጂ ሚኒስትሪ ምክልኻል እስራኤል ንመጀመርታ እዋን እዩ ኣረጋጊጹ ዘሎ። ንሱ ምስ ተቐተለ፣ ሓማስ ነቲ ኣብ ቃዛ ዝነበረ ሓደ ካብቶም ቀንዲ ሃንደስቲ ብ7 ጥቅምቲ 2023 ኣብ ልዕሊ እስራኤል ዝተፈጸመ መጥቃዕቲ ዝኾነ ያሕያ ኣልሰንዋር መራሒ ገይሩ ሸይምዎ ነይሩ። ይኹን እምበር፣ ያሕያ ኣልሰንዋር እውን ኣብ ወርሒ ጥቅምቲ ኣብ ቃዛ ብሰራዊት እስራኤል ክቕተል እንከሎ፣ እቲ ጉጅለ ከኣ ክሳብ ሕጂ ካብ ናይ እስራኤል መጥቃዕትታት ሰጊኡ፣ ሓደ ፍሉጥ መራሒ ከይመረጸ ብሓውሲ ቤት ምኽሪ እዩ ዝካየድ ዘሎ። ብኻልእ ወገን ድማ፣ መራሒ ናይቲ ብኢራን ዝድገፍ ሊባኖሳዊ ጉጅለ ሕዝብላህ ዝኾነ ሓሰን ናስረላህ፣ እስራኤል ኣብ ወርሒ መስከረም ኣብ ልዕሊ በይሩት ብዝፈጸመቶ መጥቃዕቲ ቀቲላቶ እያ። ብኢራን ዝድገፍ ንሰሜናዊ ምዕራብ የመን ተቖጻጺሩ ዘሎ ጉጅለ ሑቲ፣ እስራኤል ካብ ዝሓለፈ ወርሒ ጥቅምቲ ጀሚሩ ኣብ ቃዛ መጥቃዕቲ ክትፍጽም ድሕሪ ምጅማራ፣ ኣብ ቀይሕ ባሕሪ ንዝርከባ መራኽብ እስራኤልን ካልኦት ዓለም ለኻውያን መራኽብን መጥቃዕቲ ክፍጽም፣ ናብ እስራኤል ድማ ሃይፐርሶኒክ ወይ ድማ ካብ ፍጥነት ድምጺ ንላዕሊ ዝፈጥኑ ሚሳይላት ክትኩስ ጸኒሑ ኣሎ። ሕጂ ኸኣ እስራኤል ብቐጥታ ንመራሕቱ ዕላማ ዝገበረ መጥቃዕቲ ክትገብር ከም እትኽእል እያ ተፈራርሕ ዘላ። ሚኒስትሪ ወጻኢ ጉዳያት ሶማልያ፣ ሓይልታት ኢትዮጵያ ኣብ ልዕሊ ሰራዊት ሃገሩ መጥቃዕቲ ፈጺሞም ክብል ክሲ ድሕሪ ምቕራቡ፣ ሚኒስትሪ ወጻኢ ጉዳያት ኢትዮጵያ ኣውጺእዎ ኣብ ዘሎ መግለጺ፣ ሚኒስትሪ ጉዳያት ወጻኢ ፈደራል መንግስቲ ሶማልያ ኣብ ልዕሊ ሓይልታት ኢትዮጵያ ብሰንኪ ኣብ ከተማ ዶሎው ሶማል ዘጋጠመ ፍጻመ ዘቕረቦ ክሲ ሓቂ ኣይኮነን ክብል እንከሎ፣ እቲ ፍጻመ ነቲ ኣብ መንጎ ኢትዮጵያን ሶማልያን ዘሎ ዝምድና ናብ ንቡር ንምምላስ ዝግበር ዘሎ መስርሕ ንምትዕንቓፍ ዕላማ ብዘለዎም ናይ ወጻኢ ባእታታት እዩ ዝለዓዓል ዘሎ ኢሉ። ሚኒስትሪ ጉዳያት ወጻኢ ኢትዮጵያ እዞም ሳልሳይ ወገን ኢሉ ዝገለጾም ሶማልን ኢትዮጵያን ዝምድናአን ናብ ንቡር ክምለስ ኣይደልዩን እዮም ዝበሎም ወገን ኣብ ዞባ ቀርኒ ኣፍሪቃ ምርግጋእ ከይህሉን ዘላቒ ሰላም ከይሰፍንን እዮም ዝደልዩ እውን ኢሉ። ሚኒስትሪ ወጻኢ ጉዳያት ኢትዮጵያ ኣብ መግለጺኡ ቀጺሉ፣ ከምቲ ኣብ ኣዋጅ ኣንቃራ ዝተገልጸ፣ ክልቲአን ሃገራት ንሰላም ዘለወን ተወፋይነት ንኸፍሽሉ ክፍቀደሎም ኣይግባእን ድሕሪ ምባል፣ መንግስቲ ኢትዮጵያ ምስ ዝምልከቶም ኣካላት ፈደራል መንግስቲ ሶማልያ ብምትሕብባር ተመሳሳሊ ፍጻመታት ከየጋጥም ክሰርሕ እዩ እውን ኢሉ ኣሎ። ኢትዮጵያ ብመንፈስ ኣዋጅ ኣንቃራ ኣብ መንጎ ክልቲአን ሃገራት ዘሎ ሕውነታዊ ዝምድና ዳግም ንምሕያልን ንምዕሟቕን ዝኣተወቶ ቃል ኣኽቢራ ክትቅጽል እያ እውን ክብል ሚኒስትሪ ወጻኢ ጉዳያት ኢትዮጵያ ኣብ መግለጺኡ ሓቢሩ ኣሎ። ከም ዝፍለጥ ትማሊ ወጺኡ ኣብ ዝነበረ ዜናታት ሚኒስትሪ ወጻኢ ጉዳያት ሶማል ሰራዊት ኢትዮጵያ ኣብ ልዕሊ ሰራዊት ሶማል መጥቃዕቲ ፈጺሙ ብምባል እዩ ከሲሱ ዝነበረ። ኣብቲ መግለጺ ሰራዊት ኢትዮጵያ ብሶኒ ንግሆ ኣብ ዶሎው ኣብ ዝርከብ መደበር ሰራዊት ሶማል ዘይምኽኑይ ትንኮያን ሃንደበታዊ መጥቃዕትን ኣካይዶም ክብል እውን ሚኒስትሪ ጉዳያት ወጻኢ ሶማል ንኢትዮጵያ ከሲሱ ነይሩ። ኤርትራ ምስ ኣባል ሃገራት ጉጅለ ብሪክስ ሓቢራ ክትሰርሕ ድሌት ከም ዘለዋ ተገሊጹ። ነዚ ዝገለጸ ተሓጋዚ ፕሬዚደንት ሩስያ ቭላድሚር ፑቲን ዝኾነ ዩሪ ኡሻኮቭ ምስ ማዕከን ዜና ታስ ኣብ ዝገበሮ ቃለ መሕትት እዩ። ንሱ ኣብቲ ምስታ ማዕከን ዝገበሮ ቃለ መሕትት፣ ትሽዓተ ሃገራት ካብ ወርሒ ጥሪ 2025 ጀሚረን ምስ ውድብ ብሪክስ ዕላውያን መሻርኽቲ ክኾና እየን ክብል እንከሎ፣ ኤርትራ ድማ ምስቲ ጉጅለ ንኽትሰርሕ ድሌት ከም ዘለዋ ገሊጹ። ንሱ ኣብ መግለጺኡ፣ ቤላሩስ፣ ቦሊቪያ፣ ኢንዶኔዥያ፣ ካዛክስታን፣ ካዛኪስታን፣ ኩባ፣ ማሌዥያ፣ ታይላንድ፣ ኡጋንዳን ኡዝቤኪስታንን ካብ ወርሒ ጥሪ 2025 ጀሚሩ ብዕሊ መሻርክቲ ብሪክስ ዝብል ስያመ ክወሃበን እዩ ክብል እንከሎ፣ ኣብ ቀረባ እዋን ከኣ ኣባል ናይቲ ውድብ ንክኾና ዕድመ ካብ ዝቐረበለን ኣርባዕተ ሃገራት ግብረ መልሲ ክረኽቡ ትጽቢት ከም ዘለዎም ገሊጹ። ብዛዕባ ኤርትራ ኣመልኪቱ ኣብ ዝተዛረበሉ እዋን ድማ፣ ኤርትራ ምስቲ ጉጅለ ሓቢራ ክትሰርሕ ድሌት ከም ዘለዋ ሓቢራ ኣላ ድሕሪ ምባል፣ ወከልቲ ናይተን መሻርክቲ ብሪክስ ዝኾና ሃገራት ድማ ኣብ ዝመጽእ ዋዕላ ብሪክስ ክሳተፉ ምዃኖምን ኣብ መንጎ ሚኒስተራት ወጻኢ ሃገራት እውን ዝርርብ ክካየድ ምዃኑ ኣፍሊጡ። ኤርትራ ዋላ እውን ብዕሊ ኣባል ብሪክስ ንምዃን ሕቶ ከም ዘየቕረበት ዝግለጽ እንተኾነ፣ ብተደጋጋሚ ግን ላዕለዎት ሰበ ስልጣና ንብሪክስ ከድንቑን ብዛዕባ እቲ ውድብ እውን ዝተፈላለየ መግለጺታት ክህቡን ተራእዮም ነይሮም እዮም። ኣብ ዝሓለፈ ቀረባ እዋን እውን ኣብ ሩስያ ኣብ ዝተኻየደ ንስፖርተኛታት ኣባል ሃገራት ብሪክስን መሻርክቲ ብሪክስን ኣብ ዘጠቓለለ ስፖርታዊ ንጥፈታት ኤርትራ ብኣትለታታ ተሳቲፋ ነይራ እያ። ኣብ ሶርያ ንስርዓት ባሻር ኣልኣሳድ ካብ ስልጣን ዝኣለዩ ተቓወምቲ ሓይልታት ሓድሽ መንግስቲ መስሪቶም ነታ ሃገር ከመሓድሩ ጀሚሮም ኣብ ዘለውሉ እዋን፣ ኣብ ሓማ እትበሃል ከባቢ ኣብ ጥቓ ኣብ ዝርከብ ብብዝሒ ተኸተልቲ እምነት ክርስትና ዝቕመጡሉ ከባቢ ጽሕዲ ልደት ድሕሪ ምቅጻሉ፣ ኣብ ዝተፈላለየ ከባቢታት ናይታ ሃገር ተኸተልቲ እምነት ክርስትና ዝኾኑ ሶርያውያን መሰልና ይተሓለወልና ብምባል ሰላማዊ ሰልፊ ገይሮም ኣለዉ። ኣብ ማሕበራዊ መራኸቢታት ኣብ ዝተዘርግሐ ቪድዮ ከም ዘመልክቶ፣ መሸፈኒ ኣፍን ኣፍንጫን ዝለበሱ ዕጡቓት ኣብ ጎደናታት ሓንቲ ሱቆይ ሊብያ እትበሃል ተኸተልቲ እምነት ክርስትና ዝኾኑ ሶርያውያን ዝቕመጡላ ዓዲ ጽሕዲ ልደት ብሓዊ እንዳቃጸሉ ዝረኣዩ ኮይኖም፣ እዚ ኸኣ ሓያል ተቓውሞታት እዩ ኣኸቲሉ ዘሎ። እታ ኣብ ከባቢታት ከተማ ሓማ እትርከብ ንእሽተይ ከተማ ብብዝሒ ተኸተልቲ እምነት ክርስትና ዝኾኑ ሶርያውያን ዝቕመጥዋ ከተማ እያ። ንስርዓት ባሻር ኣልኣሳድ ካብ ስልጣኑ ዝዓለወ ቀንዲ ኣብ መሪሕነት ዘሎ ሃይኣት ታሕሪር ሻም ዝበሃል እስላማዊ ጉጅለ ብወገኑ፣ ነቲ ኣብ ሱቆይ ሊብያ ጽሕዲ ልደት ዘቃጸሉ ውልቀ ሰባት ኣብ ትሕቲ ቀይዲ ኣትዮም ከም ዘለውን ሶርያውያን ዘይኮኑ ተቓለስቲ ከም ዝኾኑ እውን ገሊጹ ኣሎ። ከም ዝፍለጥ፣ ሃይኣት ታሕሪር ኣልሻም ዝበሃል ንስርዓት ባሻር ኣልኣሳድ ካብ ስልጣኑ ዝኣለየ ሓይሊ፣ ብርክት ዝበሉ ኣብ ጎኑ ኮይኖም ንስርዓት ባሻር ኣልኣሳድ ዝተዋግኡ ካብ ከም ሩስያ፣ ቸችንያ፣ ሺንቺያንግ ናይ ቻይና፣ ከምኡ ድማ ዝተፈላለያ ብዝሒ ተኸተልቲ እምነት ምስልምና ካብ ዘለወን ሃገራት ዝመጹ ዕጡቓት ኣለውዎ እዮም። እዚ ንተኸተልቲ እምነት ክርስትና እቲ ሃገር ኣቖጢዑ ዘሎ ምቅጻል ጽሕዲ ልደት፣ በዞም ካብ ዝተፈላለያ ሃገራት መጺኦም ኣብ ጎኒ እቲ ንባሻር ኣልኣሳድ ዝገምጠሉ ናይ ሶርያ ሓይልታት ዝተዋግኡ ናይ ወጻኢ ዕጡቓት ዝተፈጸመ እዩ ዝብል ክስታት ድሕሪ ምቕራቡ፣ ሓደ ላዕለዋይ በዓል ስልጣን ሃይኣት ታሕሪር ኣልሻም፣ እቶም ነቲ ተግባር ዝፈጸሙ ሶርያውያን ኣይኮኑን፣ ኣብ ትሕቲ ቀይዲ ኣትዮም ኣለዉ፣ ከቢድ መቕጻዕቲ ድማ ክወሃቦም እዩ ኢሉ። ሶርያ ዋላ እውን ዝበዝሑ ዜጋታታ ተኸተልቲ እምነት ምስልምና ሱኒ እንተኾኑ፣ ዝተፈልየ እምነትን ብሄርን ዘለዎም ከም በዓል ኩርዲ ዝኣመሰሉ ድማ ናቶም ቋንቋ ዘለዎም ውሑዳን ሕብረተሰባት ዝቕመጡላ ሃገር እያ። እዚ ጽሕዲ ልደት ድሕሪ ምቅጻሉ፣ ተኸተልቲ እምነት ክርስትና ናይ ሶርያ ንሕብረተሰቦም ዝውክል ባንዴራታትን ንእምነቶም ዝውክል መስቀልን ሒዞም እዮም ተቓውሞኦም ገሊጾም ዘለዉ። እቲ ንስርዓት ባሻር ኣልኣሳድ ዝኣለየ ሕጂ መንግስቲ ኮይኑ ዘሎ ተቓዋሚ ዕጡቕ ጉጅለ ዝነበረ ሃይኣት ታሕሪር ኣልሻም፣ ቅድሚ ሕጂ ምስ ከም ዳዓሽ፣ ኣልቃዒዳን ዝኣመሰሉ ጅሃዳውያን እስላማውያን ሓይልታት ርክባት ዝነበሮ ብምንባሩ፣ ከም ዓረብ ክርስትና፣ ኣርሜንያውያን ክርስትና፣ ድሩዝን ኩርዳውያንን ምሕደርኡ እንታይ ክመስል እዩ ብዝብል ስግኣታት ሓዲርዎም ምህላዉ ይግለጽ እኳ እንተኾነ፣ እቲ ንመሪሕነት መጺኡ ዘሎ ጉጅለ ግን ብዘይ ኣፈላላይ ነታ ሃገር ብዲሞክራስያውን ትካላዊ ኣሰራርሓን ክመርሕ ምዃኑ እዩ መብጽዓታት ዝኣቱ ዘሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።